ኣብ ኤች ኣይቪ ዘለና ፍልጠት ብዕፅፊ ኣማዕቢልና ንኣኺ ንኣኻ ክነካፍለኩም ኢና። ዛዕባ መባእታዊ ፍልጠት ብዛዕባ ኤች ኣይቪ ኤድስን ፕሮጀክት ናይ ኤድስ ሂልፈ ክሪፈልድ ኤፋው። እዚኣ ሉሲ እያ። ሉሲ ብዛዕባ ኤች ኣይቪ ኤድስን ብዙሕ ሰሚዓ፣ ቁኑዕ ሓበሬታ ግን የብላን። ንስኻ እውን ከምኣ ዲኻ? ኣብ ዓለምና ኣስታት 38 ሚልዮን ብኤች ኣይቪ ዝተጠቕዑ ሰባት ኣለዉ። ካብዚኣቶም 38 ሽሕ ኣብ ጀርመን። ኤች ኣይቪ ትርጉሙ ንናይ ምክልኻል ዓቕሚ ዋህያታት ኣብ ኣካላት ዝዳኸም ቫይረስ ማለት እዩ። ናይ ወዲ ሰብ ናይ ምክልኻል ዓቕሚ ዝዳኸም ቫይረስ ኤች ኣይቪ ነቶም ኣብ ውሽጢ ኣካላት ዝርከቡ ካብ ሕማም ዝከላኸሉ ዋህዮታት ምስ ወረሮም ብሰንኪ እቶም ዋህዮታት ሓደስቲ ቫይረስ ይፍጠሩ። ብዘይ መድሃኒት ናይ ኤች ኣይቪ እቶም ካብ ሕማም ዝከላኸሉ ዋህዮታት ይዳኸሙ እሞ ኣብ ገለ ግዜ ብርቱዕ ሕማም መጣቅዕቲ ከምኡ ድማ ስጋብ ናይ ሞት ሓደጋ ክመፅእ ይኽእል። እዚ ከዓ ሕማም ኤድስ ይበሃል። ኤድስ ማለት ክእለት ምጥኻም ዋህዮታት ምክልኻል ዓቕሚ። ሉሲ ክሳብ ሕጂ ኤች ኣይቪን ኤድስን ሓደ ከም ዘይኮነ ኣይተበረሃላን ነይሩ። ብርግፅ ኤች ኣይቪ ከመይ ገይሩ ክመሓላለፍ ይኽእል? እቲ ቀንዲ ምትሕልላፍ ኤች ኣይቪ እቶም ተሰከምቲ ሕማም መድሃኒት ዘይወስዱ ንሶም ብዘይ ምከላኸሊ ስጋዊ ንርክብ ምስ ዝገብሩ እዩ። ኤች ኣይቪ ብዝያዳ ብዙሓት ቫይረስ ዝሓዘለ ናይ ኣካል ፈሳሲ ከም በዓል ደም ፈሳሲ ናይ በልዕቲ ጓል ኣንስተይቲ ብፈሳሲ ናይ ወዲ ተባዕታይ ወይ ፀረርታ ይመሓላለፍ። ኣገዳሲ ኤች ኣይቪ ብጥፍጣፍ፣ ርሃፅ፣ ንብዓት፣ ፀረርታ ናይ ኣፍንጫን ሽንትን ኣይመሓላለፍን እዩ። ኣብ መዓልታዊ ናብራ ኤች ኣይቪ ብምስዓም፣ ብሰላም ምባል፣ ብምትሕቁቃፍ ከምኡ ውን ብናይ ሓባር ሽገማኖ ፋረከታን ማንካን ኣይመሓላለፍን እዩ። ንምዃኑ ብስሩዕ መድሃኒት ኤች ኣይቪ ዝወስዱ ሰባት ነቲ ቫይረስ ናብ ካልእ ሰብ ጨርሾም ኣይመሓላልፍዎን እዮም? ሉሲ ብዙሓት ደቂ ሰባት ገና ፍርሕን ጥርጣረን ኣብ ኤች ኣይቪ ከም ዘለዎም ትፈልጥ። ስለዚ ሉሲ ፍልጠታ ንብዙሓት ሰባት ክትካፈል እያ ትደሊ። ንዕርኽትኻን ንቤተሰብካን ሓብሮም ወይ ድማ ነዚ ቪድዮ ሸር በላ።